سلام تخطاتلت ذا channel سمي دكتور سامسون ماكل ጸጋይ ይባሃል እዛ ቻነል ንዝገብሮም መጽናዕትታት ናብ ህዝብን ምብጻሕ ከፍተያ ከምኡውን ማሕበራዊ ቁጠባዊ ፖለቲካዊ ኩነታት ናብራና ተጃመይ ንምብርካት ስለዚ ሼር ሳብስክራይብ ምግባር ኣይትሕመቑ ሰላም ክቡራት ተኸታተልቲ እዛ ቻነል ሎሚ ብዛዕባ ሃገራውነት ወይ ድማ ናሽናሊዝም ክዛረብ እየ በዛ ኣርእስቲ ብዙሕ ተዘሪቡን ገለ ቪድዮታት እውን ተሰሪሑ እኳ እንተኾነ ገና ኣብ ናይ ሓባር ርድኢት ዝመፀና ይመስለንን ስለዚ በዛ ቪድዮ ናተይ ሓሳባት ክህበ ሃገራውነት ከም ትርጉም ፖለቲካዊ ስነ ሓሳብ ወይ ኣይዲዮሎጂ ኮይኑ ናይ ውልቀ ሰብ ፀግዒ ግብርን ተወፋይነትን ንሓንቲ ሃገር ልዕሊ ውልቃውን ማሕበራውን ኩነታት ክካይድ ከሎ ማለት እዩ ሃገራውነት ነዊሕ ዘበን ዝገበረ ይኮነን ሊቃውንቲ ምስ ናይ ኣሜሪካ ወይ ድማ ናይ ፈረንሳ ሰውራታት ከም ዝማዕበለን ኣብ መጀመርያ ሓርነታዊ ሃገራውነት ወይ ድማ ሊበራል ናሽናሊዝም እንብሎ ከም ዝነበረ የዘንቱ ሊበራል ናሽናሊዝም ብፍላይ ኣብ በዓል ፈረንሳ በተን ፍሉጣት ኣብቲ እዋን እቲ ዝነበራ ጭርሖታት ሊበርቲ ኢኳሊቲ ፍራተርኒቲ ወይ ድማ ሓርነትን ማዕርነትን ነቲ ዝነበረ ጭቆናን ነቲ ዝነበረ ማሕበራዊ ዘይፍትሕን ኣሎሲሎም ከም ዘማዕበልዎን ድሕሪኡ እውን ካብኡ ሓሊፉ ናብ ካልኦት ከም ዝገዓዘን ታሪክ የዘንቱ ድሓር ኣብ 19 ክፍለ ዘመን ናብ ኤውሮጳ ኣስፋሕፊሑ ኣብ 20 ክፍለ ዘመን ናብ ኤስያን ኣፍሪቃን ከም ዝለሓመ እውን ይፍለጥ ኣብ 21 ክፍለ ዘመን ድማ ዝተፈላለዩ ኣሰከፍቲ ሃገራውነት ከም ዝማዕበሉ ንኣብነት ከም ናይ ፋሽስት ሃገራውነት ወይ ፋሽዝም ናሽናሊዝም ኣብ በዓል ጀርመን ኣብ በዓል ጣልያን ዝተረኣዩ ማለት እዩ እቲ ማርክሲስት ሃገራውነት ወይ ማርክሲስት ናሽናሊዝም እንብሎ እውን መብዛሕተን ሓርነት ዝቃለሳ ዝነበራ ሃገራት ዝተጠቕማሉ ኤርትራ ሓንቲ ካብአን እያ ማለት እዩ ድሓር እውን ካብኡ ሓሊፉ ዝተፈላለዩ ዓይነት ሃገራውነት መፅኦም እቲ ክርስትያን ሃገራውነት ዝበሃል ወይ ክርስትያን ናሽናሊዝም ኣብ ዝቐረባ እዋን እውን እዚ ናይ ሙስሊም ናሽናሊዝም ወይ ኣይሲስ ርኢና እዚኦም ብሓፈሻቶም ናይ ሃይማኖት ሃገራውነት ንብሎም ማለት እዩ እዞም ዓይነት ሃገራውነት እንዳማዕበሉ እንዳበዝሑ ኣብ ዝኸዱ ነገራት ንዓለም ኣናዊፆማ ጥራሕ ዘይኮኑ ከምኡውን ስክፍታታት ክፈጥሩ ጀሚሮም ማለት እዩ ብፍላይ ድሕሪ ምጅማር ቀዳማይ ኩናት ዓለም ሃገራውነት ብኣሉታ ክረአ ጀሚሩ ናብ ምጅማር እቲ ኩናት እውን ዳርጋ ብዙሕ ኣበርክቶ ከም ዝነበሮ ታሪክ ይሕብር ኣብ ካልኣይ ኩናት ዓለም ምስ ከድና እውን ናይ ፋሽስት ሃገራውነት ናይ በዓል ጀርመን ናይ በዓል ጣልያን ከምኡውን ናብ በዓል ጃፓን ዝነበረ እውን ዓለም ከዛርብ ጀሚሩ ማለት እዩ በዚ እውን እቲ ሊበራል ኮይኑ ዝጀመረ ሃገራውነት መርዚ ናይ ሃገራውነት ናብ በዓል ኣይሁድ ናብ ካልኦት ሕብረተሰባት ክተፍእ ጀሚሩ ዓለምና ማዕረ ክንደይ ዝኾነ ስቃይ ርያ ማለት እዩ ሓደ ኣብነት እዚ ናይ ኣይሁድ ኣብ ጀርመን ዝተገበረ ክበሃል ከኣል ማለት እዩ ስለዚ እቲ ዝነበረ ስክፍታ ክዓቢ ኣብ ዝጀመሩሉ ግዜ ሊቃውንቲ ክልተ ዓይነት ሃገራውነት ኣሎ ኣብ ዝብል ሓሳባት መፅኦም እቲ ሓደ ሃገራውነት ድማ ሓርበኝነት ኢሎሞ ማለት እዩ ብኣወንታ ዝረአ ሃገራውነት ካብቲ ኣሉታ ዝተረኣየ እቲ ናሽናሊዝም ዝብል ስም ንክፈልይሎም ሓርበኝነት ኢሎሞ ማለት እዩ ብዙሓት ስለዚ እቲ ሃገራውነት ናይ ባዕሉ ፍልልያት ኣለዎ ዝብሉ እውን መፅኦም እዮም ንኣብነት ሲቪካዊ ሃገራውነት ኣሎ እዚ ሲቪካዊ ሃገራውነት ከዓኒ ሊበራላዊ እዩ ዲሞክራሲያዊ እዩ ብዙሕ እውን ሓቆፍቲ እዩ ዝብል ሓሳብ መፅኡ ብኣንፃሩ ከዓኒ እቲ ብሄራዊ ሃገራውነት ወይ እቲ ኢትኒክ ናሽናሊዝም ወይ ብገለገለ እውን እቲ ኢትኖ ናሽናሊዝም ዝበሃል እሱዩ ሽግር ዘምፅእ ዘሎ እምበር እቲ ሲቪካዊ ሃገራውነት ወይ እቲ ሊበራል ሃገራውነት ሽግር የብሉን ዝብል ኣተሓሳስባ መፅኡ ግን ሓፈሻዊ ክረአ ከሎ እቲ ሃገራውነት ሲቪካዊ ይኹን ኢትኒካዊ ይኹን ብጣዕሚ ተመዝማዝን
مرزو كنزح كم زخلن ترأيو كابزي انت رحقناي حيش نتي أونتاوي حقراونت النبلو كالشم انت رخمنا له يحيش زبل الرأى يا متي بوخا بوزح سب كابتي حقراونت زبل بقالوتار زرق نجر نابتي حربينينت زبل متي مالتي هجي ሃገራውነት መርዛም እዩ ሃገራውነት መርዚ ኣለዎ ዝበሃል ብዙሕ ግዜ እንሰምዖ ብዙሕ ግዜ ኣብ መፅሓፍቲ ንረኽቦ ብዙሕ ኣርቲክላት ዝተፃሕፈሉ ነገራት እዩ ግን እሞ እንታይ ረኣዮም እቶም መርዚ ናይ ሃገራውነት ዝበሃል ሕቶ ከዓኒ ይመፅእ እዩ ሕጂ እቶም መርዚ ናይ ሃገራውነት ወይ እቶም ብሃገራውነት ዝመፁ ዘየድልዩ ነገራት በዓል መን እዮም እንድሕር ኢልና ሓደ 4-5 ክጠቅስ ይኽእል እየ ንሎሚ ሓደ እቲ ፖለቲክስ ኦፍ ኣዘርነስ ዝብልዎ ዘምፅዓዱ ወይ ንሕና ንሳቶም ዝበሃል ነገር እዩ ኣብ ሃገራውነት ክትመፅእ ከለካ ኣንሕና ከምዚ ኢና ኣንሕና ፅሩያት ኢና ኣንሕና ፍሉያት ኢና ዝበሃል ነገራት ኩሉ ግዜ እዩ ዝመፅእ እዚ ኣብ በዓል ጀርመን ኣብቲ ናይ ካልኣይ ኩናት ዓለም ዝረኣናዮ ማለት እዩ ጀርመን ኣብቲ ግዜ እቲ ንሕና ናይ ኣርያን ዓሌት ኢና ፍሉያት ኢና ኣብ ብዙሕ ነገር ዘፍልለና ዝብል ሓሳስባ መፅኦም ብኡ መጠን ከዓኒ ንኻልኦት ሃገር ክወሩ ጀሚሮም ነቲ ናይ ኣርያን ዝበሃል ቦታ ክሰፍሓሉ ኣለዎ ክስፋሕ ኣለዎ ዝበሃል ዓይነት መፅኢ ማለት እዩ ምክንያቱ ኣብ ገለ እዋናት እቲ ናይ ኣርያን ዝበሃል ዓሌት ኪኖ ጀርመን እውን ክሪእዎ ይጅምሩ ስለዝነበሩ ብኡ መጠን ከዓኒ እቲ ናትና ዓሌት የብሉን እቲ ንዓና ሃስያ ኣለዎ ዝብሎ ሕብረተሰብ ከዓኒ ክፀቕጥዎ ከጥፍእዎ ገለ ጀሚሮም ማለት እዩ ኣብዚ ብዙሕ ግዜ እንሰምዖ እቲ ሃገራውነት ሓድነት ይፈጥር እኮ ኣጥምር እኮ እዩ ዘብለካ ዝበሃል ነገራት ኣሎ ሓድነት ዝበሃል ብሃገራውነት ዝመፅእ ሓድነት ንባዕሉና ትሽግር ኣለዎ ምክንያቱ ሓድነት ክተምፅእ ከለካ ክትጭፍልቆ ከለካ ነቲ ሕብረተሰብ ንገሊኦም ተጥፍኦም ኣለካ ኣብዚ ክትኣትው ኣለኩም ትብሎም ኣለካ ማለት እዩ ኣብቲ ስኻ ትሰርሖ ዘለካ ሃገራውነት ኣብዚ ክትኣትው ኣለኩም ክትብሎም ከለካ ከዓኒ እቶም ኣብኡ ክኣትው ዘይደለዩ ነገራት ወይ ንኣብኣትው ክኣትው ዘይደለዩ ሕብረተሰባት ሽዑኡ ክጠፍኡ ኣለዎም ማለት እዩ ወይ ዕንቅፋት ዝኾኑካ ሕብረተሰባት ነቲ ትደልዮ ዘለካ ሃገራውነት ንክትፈጥር እንተክእሰሩ ድዮም ዘለዎም እንተክህደዱ ድዮም ዘለዎም ምናልባሽ ብዝኸፍአ ነገር ክትሪኦ ከለካ ከዓኒ ኣብ ሞትን ኣብ ዓሌት ምጥፍእን ገፁ ክኸይድ ይኽእል እዩ እቲ ካልእ እቲ ፖስት ትሩዝ ፖለቲክስ ዝበሃል ወይ እቲ ካብቲ ሓቂ ወፂኻ ዝግበር ፖለቲካ እዩ ማለት ካብ ሓቂ ወፂኻ ኣብ ስምዒት ክትኣቱ ከለካ እቲ ሕብረተሰብ ኣብ ክንዲ ብቕንዕና ኩነታት ርእዩ ገምጊሙ ዝኸይድ ብወረን ቤላቢሮውን ብፕሮፓጋንዳን ይምራሕ ማለት እዩ እዚ ከዓኒ እቲ ሓቂ ዝበሃል ስለ ዝጠፍእ ዘሎ ወይ ትሩዝ ዝበሃል ጠፍእ ስለ ዘሎ እቲ ዝውስኖ ዘሎ ነገራት ኣብ ዘይከውን ኣብ ስምዒት ኣትዩ ይገብሮ ከም ዘሎ ኣብቲ እዋን እቲ ኣይርድኦን እዩ ምስ ግዜ ግን ሽዑ እንዳበርሃልካ ይመፅእ እሞ ኣንታዝስ እንታይ ኢና ንገብር ነርና ናብኡ በዓል እከለ ክእሰሩ ከለውስ እንታይ ኢና ንገብር ነርና በዓል እከለ ከምዚ ኮይኖም ክቕተሉ ከለውስ እንታይ ኢና ንገብር ነርና ኣብ ዝብል ኩነታት የምፅእካ ምስ ግዜ ማለት እዩ ስለዚ እቲ ካብ ሓቂ ሃዲምካ ዝግበር ፖለቲካ ብፕሮፓጋንዳ ዝግበር ፖለቲካ ንካልኦት ዓፊንካ ዝግበር ፖለቲካ ሓደ ካብቲ መርዚ ናይ ሃገራውነት እዩ ምክንያቱ እቲ ኣብቲ እዋን እቲ ዘሎ መንግስቲ ትሱ ክገብሮ ዝደሊ ትሱ ክስርጦ ዝደሊ ጥራሕ እዩ ዝርኢ ምክንያቱ ካብ ካልእ ሓበሬታ እንድሕር መፅኡ ብዙሕ ነገር ከሽሎ ስለዝኽእል ስለዚ እቲ ካብ ሓቂ ምህዳም እቲ ካልኣይ ነጥቢ እዩ እቲ ሳልሳይ ነጥቢ መርዚ ናይ ሃገራውነት ድማ መንግስቲ ሃገር እዩ ዝብል ኣተሓሳስባ እዩ መንግስቲ ሃገር እዩ ክትብል ከለካ መንግስትን ሃገርን ዘተሓሕዝ ስለ ዘለዎም ንዑ ተመዝሚዙ መንግስቲ ሃገር እዩ ዝበሃል መንግስቲ ግን ኩሉ ግዜ ሃገር እዩ መንግስቲ ይጋገዩ መንግስቲ ሃገር እዩ ዝበሃል ግዜ ግን መንግስቲ ክጋገ ከሎ ክትነቕፎ ይትኽእልን ኢኻ ምክንያቱ መንግስቲ እንድሕር ነቒፍካ ሃገር ነቒፎ ኣሎ ስለዚ ካብዚ እዩ ዝመፅእ ዘሎ እዚ ኣብዚ ኩነታት እዩ ከዓኒ ኩሉ ነገር ምስሊ ሃገር ኢና ንገብሮ ስለዚ መንግስቲ ምቁቋም ማለት ሃገር ምቁዋም ማለት እዩ ዝብል ኣተሓሳስባ ይመፅእ እዚ ኣተሓሳስባ ብዝመፀሉ መንግስቲ ክትቃወም ከለካ ሃገር ትቃወም ስለ ዝስማዓካ መንግስቲ ድሌቱ እንዳገበረ እንዳፅነተ እንዳኣሰረ ሃገርና ኣብ ዘየድሊ ኩነታት እንዳወሰዳ ኣፍካ ክትከፍት ምክንያቱ ሓደ እሱ እንታይ ዝብል ዘሎ ኣነ ዝገብሮ ኩሉ ነቲ ሃገር እዩ ወላ ክትፀድፍ ከላ ነቲ ሃገር እዩ ዝብለካ
መንግስቱ ዝገብሮ ዝነበረ መንግስቲ ሃይለማርያም ሓደ ብኩሉ ግዜ ብኔጌቲቭ ንሪኦ ወይ ብኣሉታ ንሪኦ መራሒ ኣነ ዝገብሮ ዘለኹ ስለ ኢትዮጵያ እዩ ዝብል ግን ክትቃወሞ እንድሕር ኮንካ ነታ ሃገር ምቋም ገይሩ ስለ ዝወስዶ እንታይ ይገብረካ ኣብቲ እዋን እቲ ንፈልጥ ስለዚ እቲ ካልኣይ መርዚ ናይ ሃገራውነት መንግስቲ ሃገር እዩ ዝብል ኣምር የትሕዘካ ኣብ ዝኾነ ዝግበር ናይ ኢሰብኣዊ ነገር ከዓኒ ክትቃወም ባይታ ኣይሂበካን እዩ እታ ሳልሰይቲ ወይ እታ ራብዒይቲ እትበሃል ነገር ከዓኒ ማሕላ ኣብ ሃገር ትበሃል ኣላ ምስ ናሽናሊዝም እቲ ፓትሪዮቲዝም ወይ ተሓርበኝነት ፍቅሪ ሃገር ኣለዎ እንጂ ፅንሕ ኢለ ክሪኦ እየ ኣብ ሃገራውነት ግን እታ ማሕላ ኣብ ሃገር እትበሃል ወይ ሃገረይ ኣብ ፅቡቅ ኣብ ሕማቅ ዝብልዋ ኩሉ ግዜ እስኻ እቲ ሃገር እቲ መንግስቲ ክትፈሊ የብልካን ሓደ እዩ ሃገርን መንግስትን ሓደ እዩ ስለዚ ኩሉ ግዜ ዝበልናካ ስምዓና ኩሉ ግዜ ኣብ ዝኣዘዝናካ ከይድ ኩሉ ግዜ ተዳሊኻ ፅናዕ ምክንያቱ እስኻ ግዙእ ናይ ሃገር ኢኻ ባርያ ናይ ሃገር ኢኻ ዝበሃል ኣተሓሳስባ ዝመርፅ ማለት እዩ እዚ ንመንግስታት ድሌቶም ንክገብሩ ዕድል ህቦ ንዜጋታት ንክቃወሙ መሰል ይነግፎም ስለዚ እታ ማሕላ ኣብ ሃገር ትበሃል ሃገርካ ክትውረር ከላ ሃገርካ ሕማቅ ከጋጥማ ከሎ ክትኣልያ የብልካን ክትውፈየላ የብልካን ዝብል ኣተሓሳስባ ኣይኮንኩን ዝብል ኣለኩ ግን እተን ዓንቲ ወይ ዝበልኮን ነጥቢ ብግምት እንድሕር እቲናየን ኣብ ሓቂ ዝተመርኮሰ ድዩ ካብ ቅንዕና ዝተበገሰ ድዩ እታ ሃገር ኣብ ፅቡቅ ድያ ትኸይድ ዘላ እታ ሃገር ናይ ብሓቂ ኣብ ሓደጋ ትወድቕ ኣላ ድያ ኢልካ ክትሓስብ እውን ዕድል የብልካን ምክንያቱ ሓደ ኢንፎርሜሽን የብልካን ሓበሬታ የብልካን ካልእ መንግስትን ሃገርን ሓደ ኢልካ ስለትሓስብ ካልእ ንክትቃወም ካልእ ንክትሓስብ እውን ዕድል የብልካን ስለዚ እታ ማሕላ ኣብ ሃገር ትብል ኣብቲ ብኣሉታዊ ነገር ዘይኮነ ብኣወንታዊ ነገር ወሲዳ ኣብ ህጉም ተእትወካ ማለት እዩ ኣብዚ እቲ ኩሉ ግዜ ዝፍጠር ነገር እንታይ እዩ ዕውር ዝኾነ ፅጋዕተኝነት ትፈጥር ማለት እዩ መንግስቲ ዕውር ዝኾነ ፅጋዕተኝነት ይፈጥር ኣብ ዝመራሕዮ ነቲ ሕብረተሰብ ኣብ ዝመርሖ ከዓኒ ብዘይ ሕቶ ይኸይድ ብዘይ ሕቶ ይኣቱ ማለት እዩ ሓንሳብ ሕቶ ተለውን ደሓር ሕተት የድለካ እቲ መንግስቲ ደሓር ተሓተሉ መገዲ እውን ኩሉ ግዜ የለን ማለት እዩ ስለዚ ነዚ ብምስትውዓል እዮም ከዓ ተዓንቶ ወይ ዝበልክዎ ብዙሓት ሊቃውንቲ እዚ ሃገራውነት ዝበሃል መርዝነት ዝበዝሖ እዩ መርዝነት ዝመልኦ እዩ እሞ ካብቲ ሃገራውነት ውፅእ ኢልና ነቲ ፅቡቅ ነገር ነቲ ሓድነት ዝፈጥር ነቲ ምውህሃድ ዝፈጥር ነቲ ንካልኦት ከይጨፍለቀ ፍቅሪ ዝህብ ነገራት ሓርበኝነት ንበሎ ምክንያቱ ኣብ ሓርበኝነት ብዙሕ ነገር ብዙሕ ሕማቅ የለን ዝብል ሓሳብ ዘብፅኡ ማለት እዩ ብካልእ ወገን እውን ነዚ መርዝነት ናይ ሃገራውነት ሪኦም ብዙሓት መራሕቲ ብዛዕባ ሃገራውነት ተዛሪቦም እዩ ንኣብነት ናይ ጀርመን መራሒ ወይ ናይ ጀርመን ፕሬዚደንት ፍራንክ ዋልተር ስቴይመር ድብልዎ ሕጂ ዘሎ እዩ መስለኒ ብዛዕባ ሃገራውነት ክዛረብ ከሎ ከምዚ ይብል ሃገራውነት ስነ ሓሳባዊ መርዚ እዩ ዝብሎ ብካልእ ወገን እውን ፕሬዚደንት ኢማኑኤል ማክሮን ናይ ፈረንሳ ንሱ እውን ሕጂ ዘሎ እዩ ሃገራውነት ክሕደት ንሓርበኝነት እዩ ዝብል እዚ ብዙሕ ግዜ ምስ ናይ በዓል ኣሜሪካ ዝነበረ ናይ ትራምፕ ምምፃእን ናይ እቲ ናሽናሊዝም ወይ ሃገራውነት ዓብዩ ኣሜሪካ ናይ ክንደይ ዓመት ዲሞክራሲ ዝነበረ ሃገር ክሳብ ኣብ ናይ ዕልዋ ኣፋፍኖት ዘቃረባ ኩነታት እዩ ማለት እዩ ስለዚ ሓንሳብ ሃገራውነት ክሕደት ንሓርበኝነት እዩ በዚ እቲ ኣገዳሲ ነጥቢ ይኽንብሎ ንኽእል Patriotism means to stand by the country. It does not mean to stand by the president. Now, John F. Kennedy wrote a book called Profiles in Courage. A number of members of my own party, because of their own spinelessness, would never see their names in such a book, I guarantee you. ስለዚህ ኣየናዩ ሃገራውነትኩም ኢልካ ምሕታት ኣገዳሲ እዩ ኣነ ሃገራዊ እየ እንድሕር ኢልና ሓደ ሰብ ኣየናዩ እቲ ሃገራውነትካ ኢሉ ክሓትት ኣሰካፍ ኮይኑ ኣይስማዓንን ምክንያቱ ብዙሓት ነቲ ኣወንታዊ ዝኾነ ሃገራውነት ሪኦም ከምዚ ዝፈልክዎ ሓርበኝነት ወይ ድማ ፍቅሪ ሃገር ክብልዎ ይመርፁ እዮም ንብዙሓት ሰባት ብሕልፊ ኣብ ምዕራብ ከዓ ሃገራዊ ኢልካ እንተተዛሪብካዮ
ከም ፀርፊ እዮም ዝወስድዎ ምክንያቱ ሃገራዊ ክትብሎም ከለካ ከም ሓደ ፅንፈኛ ገይሮም ስለ ዝርድእዎ ኣብ ገሌና ግን ሃገራዊ ከም ሓደ ናይ ብድዐ ከም ሓደ ንሃገሩ ዘፍቅር ጌርና እንወስዶ ኢና ምክንያቱ እቲ ኣሉታዊ ጎኒታቱ ዘይክርዳእና ስለ ዝኽእል ይመስለኒ ኣብቲ ሓርበኝነት ወይ ፍቅሪ ሃገር ዝብሎ ዘለኹ እዚ ብመሰረቱ ንፍቅራዊ ወይ ቤተሰባዊ ርክብ ሃገርን ዜጋታትን ዘመልክት ፍቅራዊ ቤተሰባዊ ርክብ ክብል ከለኹ እቲ ሕድሕዳዊ እንካን ሓባን ኣለዎ ማለት ካብቲ ኣምር ሃገራውነት ዘስገድዶ ሙሉእ ወፈያ ሙሉእ ግብርና ወይ ድማ ኤሊጀንስ ዝበሃል ኩለንትናኻ ሃበኒ ነብስኻ ከይበልካ ሕብረተሰብካ ከይበልካ ዝብል ድማ ፍልይ ይብል ምክንያቱ ኣብዚ ሓርበኝነት እዚ ዓይነት ፍቅሪ እዚ ንኻልኦት ፅልኢ ድማ ኣይፈጠርን እዩ ኣብቲ ናይ ሃገራውነት መንፈስ ከም ዓንተ ወይ ዝገለፅክዎ ንሕና ንስኹምን ዝበሃል ኣሎ ኣብ ሓርበኝነት ግን ናይ ከምኡ መንፈስ የለን ፍቅሪ እዩ ዘሎ ኣብ ፍቅሪ ቅንኢ የለን ኣብ ፍቅሪ ኣነ ንስኻን ዝበሃል የለን እቲ መሰረት ናይ ሓርበኝነት ድማ ኣብ ህዝብን ሰብኣውነትን ሰረት ዝገበረ እዩ ኣብዛ ኣብ መጨረሻ ክገልፆ ዝደሊ ነገር እንድሕር ኣሎ ኣብ ሃገራውነትን ኣብ ሓርበኝነትን ገለ ዝኾነ ርክብ ኣሎ ርክብ ፍቅሪ እዩ ፍቅሪ ሃገር ኣብታ ሃገራውነት ዘሎ ፍቅሪ ግን ዳርጋ ናብ ቅንኢ ዳርጋ ናብ ጎረቤትካ እንታይ ይገብሩ ኣለዉ እቲኦም ኣነ እኳ ካብኦም በልፀ ኣነ እኳ ካብኦም ሓይሸ ናብ ዘብል ዝወስደካ እዩ ብሓፈሻ ክንሪኦ ከለና ግን ፍቅሪ ኣይትቐንዕን ስለዚ ሓርበኛ እንተኮይንካ ኣይትቐንዕን ኢኻ ትቐንዕ እንድሕር ኣሎ ከዓ መንፈሳዊ ቅንኢ ናይ ፅቡቅ ቅንኢ እዩ እንተዘይኮይኑ ዓዲ ክስተረአዮም ከንፈሮም ክንደይ ዓቢ ዓዲ ክስተረአዮም ከም ዝገብሩ ኣለዉ ዓዲ ክስተረአዮም ከም ዝመስሉ ኣለዉ እትብለሉ ኩነታት ኣይፍጥርን ሕበንቲ ኮንካ ብሃገርካ ትሕበን ሕበንቲ ኮንካ ብዘለካ ነገራት ትሕበን እንተዘይኮይኑ ግን ኣይትምካሓሉን ሰሰና